ንበል ምስ ሓንቲ ምልክዕቲ ጓል ንመጀመርያ ግዜ ዴት ትገብር ኣለኻ። ንሳ ግን ኣዝያ ሓፋር እያ። ብዙሕ ሓሳባት ናብ ኣእምሮኻ ይመጽእ ይኸውን። ትፈትወኒ ድያ? ስሒበያ ኣለኹ ዶ? ጌጋ ነገር ድየ ዝዛረብ ዘለኹ? ኣሰልችየያ ዶ ይኸውን? ብዙሕ ነገር ክትሓስብ ትኽእል ኢኻ። ነቲ ሓቂ ንኽትፈልጥ ብኡ ንብኡ ክትሓታ ትኽእል ኢኻ። ግን ከኣ እንታይ መልሲ ትህበካ ርግጸኛ ኣይኮንካን። እዚ ምናልባት ንኽትነጽገካ ማዕጾ ዝኸፍተላ ክኸውን ይኽእል እዩ። ወላ ሓደ ሰብ ድማ ብፍላይ ፊት ንፊት ክንጸግ ክሰምዕ ኣይደልይን እዩ። እሞ ደኣ እንታይ ኢኻ ክትገብር ዘለካ? ሓንቲ ሓፋር ጓል ከም ትፈትወካ ዝሕብር ምስጢራዊ ምልክታት ሎሚ ክንርኢ ኢና። ሓፋራት ኣዋልድ ካብ ካልኦት ኣዋልድ ኣብ ዝተፈላለየ ደረጃ እየን ዘለዋ። ሓንቲ ሓፋር ጓል ከም ዝፈተወትካ ንኽትነግረካ እንተዘይደፈረት፣ ንስኻ ነዚ ክትፈልጠሉ ዘኽእለካ ኩሉ ምስጢራዊ ምልክታት ግን ተርእየካ እያ። እንተዘይፈለጥካዮም ግና ጽቡቕ ጌርካ ክትርዳእ ኣይትኽእልን ኢኻ። ሓንቲ ርእሰ ምትእምማን ዘለዋ ጓል ከም ዝፈተወትካ ዝሕብር ንጹር ምልክታት ክተርእየካ ትኽእል እያ። እቲ ምልክታት ድማ ልሙድ፣ መብዛሕትኡ ኣብ ፊልምታት ዝዝውተር እዩ። ስለዚ እንታይ ደልያ ኣላ ካባኻ ብልክዕ ክትፈልጥ ትኽእል ኢኻ። ሓፋራት ኣዋልድ ግን ካብዚኤን ዝተፈለያ እየን። እንተ ደኣ ሓንቲ ሓፋር ጓል ኣፍቂራትካ፣ እሞ ኸኣ ከም ትግደሰልካን ከምቲ ፈቲኻያ ዘለኻ፣ ከምኡ እውን ንሳ ፈትያትካ እንተላ ክትፈልጥ ትደሊ እንተኾይንካ፣ ነዚ ክትርዳእ ዝሕግዘካ ገለ ገለ ነገራት ክነግረካ እየ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ሓንቲ ሓፋር ጓል እንተፈትያትካ ተርእዮም ምልክታት መጀመርታ ፍሽኽታ እዩ። ምስ ሓደ ትፈትዎ ሰብ ግዜ ክትሕልፍ እንከለኻ ፍሽኽ ከይበልካ ክትጸንሕ ዳርጋ ዘይከኣል እዩ። ምስ ትፈትዎ ሰብ ክትከውን ከለኻ ዋላ እቲ ዕላል ብዙሕ ፍሉይ ነገር ኣይኹን፣ ካብ ገጽካ ግን ፍሽኽታ ኣይጠፍእን እዩ። ሓንቲ ጓል እንተፈትያትካ ብዘውጻኻዮ ቃል ተመሲጣ ሕጉስ ገጽ፣ ፍሽኽታ ዝመልኦ ኢኻ ትርኢ። ምስ ሓንቲ ሓፋር ጓል ክትዕልል ከለኻን ኣብ ጥቓኻ ክትከውን ከላ ፍሽኽ ትብለካ እንተኾይና፣ እዚ ከም ዝፈተወትካ ዓቢ ምልክት እዩ። ሓደ ቲፕ ድማ ክነግረካ፣ ካብ ርሑቕ ናባኻ ክትመጸካ እንከላ ፍሽኽ እንተኢልካያ፣ እንተ ደኣ ብዛዕባኻ ስምዒት ኣለዋ፣ ብፍሽኽታ ክትምልሰልካ እያ። ሓንቲ ሓፋር ጓል ኣብ ፍቕራዊ ርክብ ናይ መጀመርያ ስጉምቲ ክትወስድ ኣይትደፍርን እያ። እንተኾነ ግን ከም ትደልየካን ከም ትግደሰልካን ብምልክት ከተርእየካ ትኽእል እያ። ካልኣይ፣ ሓገዝ ክትህበካ ትፍትን። ሓፋር ጓል ኣብ ኩሉ ነገራ ከም ናይ ኣደ ዓይነት ሓላፍነት ክትወስድ ትደሊ እያ። ሓደ ሓደ ግዜ ወላ ንኣሽቱ ነገራት ክትሕግዘካ፣ ክትሓልየልካ ትፍትን እያ። እዚ ኸኣ ከም ትፈትወካ፣ ብዝተኻእላ መጠን ምሳኻ ክትከውን ከም ትደልን ዘርኢ ጽቡቕ ምልክት እዩ። ምስ ሓንቲ ሓፋር ጓል ኣብ ፍቕራዊ ርክብ እንተ ኣቲኻ ኣለኻ፣ ንዝተወሰነ ግዜ ድማ ብሓንሳብ ተጸኒሕኩም፣ ሓደ ካብቲ ክትሕግዘካ ትፍትነሉ ልሙድ መንገዲ ክትገብሮ ዘለካ ነገራት ብምዝካር እዩ። ንኣብነት ኣገዳሲ ዝኾነ ቆጸራ ዝሓዝካዮ እንተለካ፣ ነዚ ዕለት እዚ ኣቐዲምካ ከም ትዳሎ እያ ተዘኻኽረካ። ሓፋር ጓል ካብተን ካልኦት ኣዋልድ ፍሉይ ዝገብራ ብተግባር ምሕላያ ተርኢ። ኣባኻ ዘለዋ ስምዒት ተርእዮ እያ። ንኣብነት መታን ምሳኻ ግዜ ክተሕልፍ ኢላ ናብቲ ትኸዶ ዕዳጋ ድዩ ድኳን ከተካይደካ ደስ እዩ ዝብላ። ሳልሳይ፣ ቦዲ ላንጉጅ። ቦዲ ላንጉጅ ሓደ ካብቲ ሓደ ሰብ እንተፈቲኻ ስምዒቱ ንኸርእየካ ዝሕግዝ ኣዝዩ ዝተሓላለኸ ግን ከኣ ውጽኢታዊ መንገዲ እዩ። ሓደ ሓደ ሰባት ድሌታቶም ብቓላቶም ክገልጹልካ ተዘይክኢሎም ካብቲ ዝገብርዎ ኣካላዊ ምንቅስቓሳቶም እዩ። እንታይ ከም ዝደልዩ ካባኻ ክነግሩኻ ይኽእሉ። እሞ ኸ ደኣ ናይ ሓንቲ ሓፋር ጓል ኣካላዊ ምንቅስቓሳ ወይ ድማ ቦዲ ላንጉጅ ንዓኻ ስምዒት እንተሃልይዋ ወይ እንተዘይብላ ብኸመይ ዝነግረካ? ናባኻ ትጽጋዕ እንተኾይና፣ ማዕረ ማዕረ ምሳኻ ኣብ ትኸደሉ ግዜ ልክዕ ከም ማግኔት ምስኣ ከለኻ ትጠብቀካ እያ ትደሊ። ከምዚ መግበሪኣ ድማ ምሳኻ ውሕስነት ስለ ዝስምዓ እዩ። ብዘየሰክፍ መንገዲ ድማ ብዝተኻእላ መጠን ክትጽግዓካ እያ ትደሊ። ካልኣይ፣ ምጭናቕ። ሓፋር ጓል ንኸይትንጸግ ስለ ትፈርሕ፣ ከምኡ መብዛሕትኡ ግዜ ኣብ ገዛእ ርእሳ ስለ ዘይትተኣማመን፣ ኣብ ቅድሚ ሰብ ድዩ ምሳኻ ክትከውን ከላ ትፈርሕ እያ። ኣጻብዕታ ቀጥቀጥ ዝብል ወይ ድማ ክዳና ብብዝሒ ትሕዝ ተኾይና፣ ወይ ድማ ምሳኻ እንዳተዛረበት ብዙሕ ኢዳ ተንቀሳቕስ ተኾይና፣ ካብቲ ኣትያቶ ዘላ ጭንቀት ንኽትወጽእ ከም መዘሓሓሊ እያ ትጥቀመሉ ዘላ። እዚ ጽቡቕ ምልክት እዩ፣ ምኽንያቱ ነርቨስ እንተ ጌርካያ ከም ዝፈተወትካ ክትፈልጥ ትኽእል ኢኻ። እንተኾነ ግን ከተረጋግኣ ጸዓር፣ ምቾት ከም ዝስምዓ ሓግዛ። ሓደ ሓደ ግዜ እቲ ጭንቀት ካብ መጠን ንላዕሊ ክኸውን ስለ ዝኽእል፣ ኣብ ቅድሜኻ ብዙሕ ከይትጭነቕ ኢላ ክትርሕቀካ ትኽእል እያ። ራብዓይ፣ ኣቀማምጣኣ። ሓደ ካብቲ ሓንቲ ጓል ፈትያትካ ተላ ትፈልጠሉ ትኽእል ቀሊል መንገድታት ምሳኻ ክትራኸብ ከላ ኣቀማምጣኣ እዩ። ንኣብነት ኣብ ሳሎን ማዕረ ማዕረ ኮፍ ኢልኩም ኣለኹም ወይ ድማ ፊት ንፊት ኣብ ጣውላ ኮፍ ኢልኩም ተሊኹም ኣብ ብርካ ርእያ እንተ ደኣ ናባኻ ኣንፈቱ ገይሩ እዚ ጽቡቕ ምልክት እዩ። እዚ ማለት ድማ ብዕላልካ ተሳሒባ ምሳኻ ፍኹስ ኢልዋ ኣሎ ማለት እዩ። ከምኡውን የእዳዋ ተዛንዩ ኣብ ጎና እንተጌራቶ እዚ እውን ጽቡቕ ምልክት እዩ። ንኣብነት ሓንቲ ምሳኻ ዘላ ጓል እንዳዕለልኩም ከለኹም የእዳዋ ኣብ መሳቒላ ኣብ ኣፍ ልባ እንተጌራቶ እዚ ንገዛእ ርእሳ ክትገልጸልካ ዘይትደሊ ምዃና ቁሩብ ምሳኻ ኣይፎኸሳን ዘሎ ማለት እዩ። ልባ ዓጽያ ተጠንቂቓ ትቐርበካ ኣላ ማለት እዩ። ሓምሻይ፣ ምስሓቕ። ደቂ ኣንስትዮ ብባህርያተን ምስ ሓደ ዝፈትወኦ ወዲ ክኾና ከለዋ ይስሕቃ እየን። እዚ ባህርያዊ ግብረ መልሲ እዩ። 9 ካብ 10 ዝኾና ኣዋልድ ድማ ነቲ ስምዒት ክቆጻጸርኦ ዘይክእላ እየን። ብዙሕ ዝስሕቃ ምናልባት እውን ስለ ዝጭነቓ ክኾና ይኽእላ እየን። ሓንቲ ጓል ምሳኻ ክትከውን ከላ ብዙሕ ትስሕቕ እንተኾይና እዚ ንዓኻ ጽቡቕ ምልክት እዩ። ከመይሲ ሓንቲ ጓል ክትስሕቕ እንከላ ከም ትፈትወካ ዘመልክት እዩ። ኣብዚ ሎማዓንቲ ዘምጻእኹልኩም ሓንቲ ሓፋር ጓል ተርእዮም ምልክታት ወይ ድማ ቦዲ ላንጉጅ ትፈትወካን ኣይትፈትወካን ከተረጋግጽ ትኽእል። ነዛ ቪድዮ እዚኣ እንተፈቲኹማ ላይክ፣ ሼር፣ ሳብስክራይብ ብምግባር ሓግዙኒ። ርእይቶ ሕቶ ተለኩም ድማ ኣብ ታሕቲ ጸሓፉለይ። ከንብቦ እየ ክምልሰልኩም እየ።